ብፍላይ ከዓ ናይ መናእሰይ ናይ ህንፀት ሰላም ድርሻ ንምዕባይ መንእሰይ ከዓ ብዓብዩ ኣምባሳደር ሰላም ገርና እቲ ሰላም ውሑስ ንምግባር ካብ መንደር ካብ ስድራቤት ጀሚሩ ክሻዕ በሃገር ደረጃ ዘሎ ናይ ሰላም ህንፀት ናይ መናእሰይ እጃም እውን ንኽዓቢ ኣብ ምግባር በዓል ዋናም እውን ክኸውን ኣብ ምግባር ጭራ ኣቦጊዳ ዝገብርዎ ዘለው ፃዕሪ ብጣዕሚ ዝናኣድ እዩ ምስ ቢሮ ጉዳይ መናእሰይ ብቐረባ ኮይኖም ብሓባር እናሰራሕና ኢና ዘለና ስለዚ ኣነ ጭራ ኣቦጊዳ ሎም መዓልቲ ኣብዙይ ከምዙይ ገይሩ ስለዝኣክበና ሓደ ግዜ ሞራል ተትህቡለይ ደስ ይብለኒ ቀሊል ኣይኮነን ጭራ ኣቦጊዳ ኣብ መንእሰይ ይሰርሖም ዘሎ ስራሕቲ ሕዚ ይኮኑ ጀሚሮም ፀኒሖም እዮም ብስሩቱ ዓብይ ትኩረቶም እውን ኣብ መናእሰይ እያ ኣጀማምርኦም ጀሚሩ ማለት እዩ ድሓር ኣብቲ ህንፀት ሰላም መነባብሮ መንእሰይ ኣብ ምምሕያሽ ዲጂታል ቴክኖሎጂ ኣብ ምልማድ ውዳበታት መናእሰይ እውን ኣብ ምጥንኻር ክለባት ክነጥበብ በዓል ሞያታት ኣብ ምፍራይ ማእኸላት መናእሰይ ኣብ ምህናፅን ኣብ ምፅጋን ማተርያል እውን ኣብ ምምላእ ጭራ ኣቦጊዳ ብዙሓት ስራሕቲ ቢሮ ጉዳይ መናእሰይ ብቐረባ ሓቢሩ ዝሰርሕ ሃገር በቀል ዘይመንግስታዊ ትካል እዩ እዚ ትካል እዚ ብዙሕ ለውጥታት እዩ ዘምፅእ ዘሎ ዓበይቲ ስራሕትታት እውን ብዓመት ውሽጢ ይሰርሕ ኣሎ ካልኦት ገበርቲ ሰናይ ትካላት እናተሓባበረ እውን ኣብ ትግራይ ኣብ ዙርያ መናእሰይ ብዙሓት ስራሕቲ ዝሰርሕ ትካል ምስ ምዃኑ ብሽመይን ብሽም ቢሮ ጉዳይ መናእሰይን ጭራ ኣቦጊዳ ከመስግን ይፈቱ በዓል ቢንያምን ሰራሕተኛታቱን ማለት እዩ ይቀኒልና ክብል ይፈቱ ብምቕፃል ከምቲ ኩላህና ንፈልጦ መንእሰይ ኣብ ምንታይ ኩነታት ከም ዘሎ ዝርዝር የድልን ብፍላይ ኣብ ትግራይ ዘሎ ዝተበላሸ ፖለቲካ ወይ ናይቲ ፖለቲካ ቅልውላው ስዒቡ ስራሕ እውን የለን ንመንእሰይ ተስፋ ዝኸውን የለን ምርግጋዕ እውን የለን እቲ መንእሰይ ተስፋ እናቆረፀ ናበይ ይኣቱ ኣሎ ኣበይ ይመውት ኣሎ እንታይ ይኸውን ኣሎ ኩላህና ንፈልጦ እዩ ይስደት እዩ ዘሎ ተሪፉ ዘሎ እውን ክስደት እዩ ተስፋ ዘሎ መፅናዕትታት እውን ከምኡ እዩ ዘመላኽተና ማለት እዩ እንትውሕድ ግን ከምዙይ ዝበለ ስራሕቲ ክስራሕ ከሎ ተስፋ ይኾኖን እቲ መንእሰይ እውን ኣብ ዓዱ እውን ክረጋጋዕ ካብ ዝገብሩ ስራሕቲ ዓበይቲ ለውጥታት እውን ከምፅእ ካብ ዝኽእሉ ስራሕቲ ኣብ መንእሰይ ትኩረት ገይሮም ዝሰርሑ ዘለው ገበርቲ ሰናይ ትካላት ዝሰርሕዎ ዘለው ስራሕቲ ቀሊል ኣይኮነን ብፍላይ ከዓ ብውዳበታት መናእሰይ የቢልካ መናእሰይ ምሓዝ ማእኸላት መናእሰይ እናሃነፅካ ኣብቱ ማእኸላት መናእሰይ መንእሰይ ናብኡ መፅዩ ክረጋጋዕ ብኣተሓሳስባ ክህነፅ ብሞያ ክህነፅ ብጥዕና ነክ ዝኾኑ ስልጠናታት እውን ክረክብ ኣብ ምግባር ዓበይቲ ስራሕቲ እናተሰርሑ ይርከቡ እዮም ኮይኑ ግን ህልው ኩነታት ብጣዕሚ ደፋኣይ ኮይኑ ካብ ግዜ ናብ ግዜ ኣብ ትግራይ ይመፅእ ዘሎ ነገር ንመንእሰይ ኣብ ዓዱ ከይቕመጥ ዓብይ ደፋኣይ ኩነታት እዩ ኮይኑና ዘሎ ፑሽንግ ፋክተር እዩ ኮይኑ ዘሎ ካብ ግዜ ናብ ግዜ ንጦርነት እንተዘይኮይኑ ካሊእ ዘይውረየላ ዓዲ እናኾነት ምምፃኣ ብፍላይ እቲ ስትራቴጂክ መርሕነት ናይቲ ፖለቲካ እውን ለውጢ ካብ ምምፃእ ንላዕሊ ናፍቲ ጦርነት ዘለዎም ድፍኢታት እውን ካብ ግዜ ናብ ግዜ እናወሰኸ ክመፅእ ከሎ እቲ መንእሰይ ናብ ስደት እዩ ዝደፋእ ተስፋ ምቁራፅ ይመፅእ ስደት ዘይከደ እውን ተስፋ ቆሪፁ ኣብ ዘይመዓላኡ ይውዕል ኣብ መደንዘዝቲ እፃት ኣብ ኣልኮላት ናብ ዝርፍያ እዩ ስነ ልቦናኡ ዝሓስብ ማለት እዩ እዙይ ስለ ዝኾነ ናይ ብዙሓት ፃዕሪ ዝሓትት ነገራት ስለ ዘሎ ኩሎም ትካላት ብፍላይ ከዓ ገበርቲ ሰናይ ትካላት ኣብ ሕማቕ ሰዓት ከምዚ ዝበለ ቅልውላው ክመፅእ ከሎ ናትኩም ድርሻ ዝዓበየ ስለ ዝኾነ ከምቲ ጭራ ኣቦጊዳ እውን ይሰርሕ ዘሎ ኣብ መንእሰይ ትኩረት ገይሮም ዝሰርሑ ገበርቲ ሰናይ ትካላት ውሑዳት ስለ ዝኾኑ ሕዚ ናብ መንእሰይ ቆላሕታ ገይሮም ፕሮግራሞም እውን ምስ መንእሰይ ኣዋዲዶም ኣብ መንእሰይ ክሰርሑ ከም ዘለዎም መንእሰይ ብናይ መንግስቲ ፃዕሪ ጥራሕ ክሓውን ክልወጥን ክጥቀምን ተጠቃሚ ክኸውን ኣይኽእልን እቲ መንግስቲ ባዕሉ ይተረጋግዕን እቲ ፖለቲካ እውን ኣይተረጋግዕን ኣብዛ ሰዓት እዚኣ ምስቲ ዘሎ ናይ በጀት ናይ ፋይናንስ ሕፅረት መንግስቲ ክሳዕ ዝበፅሐሉ መንእሰይ ክጠፍአና እዩ ካብ ኢድና እውን ክወፁ እዩ ማለት እዩ ምስቲ ቅልውላው ተታሒዙ ገበርቲ ሰናይ ትካላት ግን ዓብይ ዓቕሚ ኣለኩም ስለዚ ቅድሚያ ተዋሂብዎ እንዲያውቱ መንእሰይ ህዚ ካብ ካሊእ ንላዕሊ ቅድሚያ ተዋሂብዎ መንእሰይ ናይ ምርግጋዕን ተስፋ
ክገብር ናይ ምግባር ስራሕቲ ስራሕ ክፈጥር ናይ ምግባር ስራሕቲ እውን ተትሰርሑ ብዙሓት ገበር ሰናይ ትካላት እውን ኣብዚኣ ስለ ዘለኹም ፃውዒት የቕርብ እዚ ለ ምናልባት ኣፍቱ መንእሰይ ዘሎ ዓቕሚ ዘይምርዳእ ኩነታት እውን ኣሎ ወላ ኣፍቱ ብዙሓት ትካላት ናይ መንግስቲ እውን እንተሪኢና ኣብ መንእሰይ ዘሎ ጠመተ ዝተሓተ እዩ ኩሉ ግዜ ኢና ንዛረብ ወላ ወረዳ እንተወሪድካ እውን ኣብ መንእሰይ ዘሎ ጠመተ ዝተሓተ እዩ እዚ ዝኮነሉ ምክንያት እንታይ እዩ መንእሰይ ንሪእሉ ዓይኒ ወሳኒ እዩ ማለት እዩ ፍላይ ምስ ፖለቲካ ተታሒዙ ሓጋዛይ ኣይኮነን መንእሰይ ዝብል ኣተሓሳስባ እውን ስለ ዘሎ ይመስለኒ ነቲ መንእሰይ በጀት ዘይመሓዝ ነቲ መንእሰይ ፕሮግራም ዘይመሓዝ ነቲ መንእሰይ ቦታ ዘይመሃብ ኣብቲ ውሳኔታት ዘይምስታፍ ኣብቲ ፖለቲካዊ ኩነታት ተሳታፋይ ዘይምግባር ንጦርነት ጥራሕ ምድላይ ኣመለኻኽታታት ኣሎ እዩ እዚ ጉጉይ መንእሰይ ብተፈጥሮ ንጦርነት ኣይተፈጠረ ንልምዓት ንለውጢ ክወልድ ሓዳር ክገብር መነባብሮ ከመሓይሽ ተፈጢሩ ንጦርነት ኣይኮነን ተፈጢሩ ሓወይ ማገዶ ዕንጨይቲ ኣይኮነን ስለዚ መንእሰይ ኣብቲ ጦርነት ክንዲ ንደልዮ ዝኣክል ካብኡ ንላዕሊ ኣብቲ ልምዓት ኣብቲ ውሳኔ ኣብቲ ፖለቲካ ኣብቲ ፖለቲካዊ ኣብቲ ሰናይ ምምሕዳር ኣብቲ ሰዓት ሰላም ህንፀት ኣብቲ ጎንፂ ኣብ ምፍታሕ በዓል ዋና ገርና እውን ክንወስዶ ኣለና ኣብ ጦርነት ኣብ ቅድሚት ከም ነሰልፎ ኩሉ ኣብ ኩሎም ውሳኔታት ኣብቲ ኢኮኖሚያዊ ረብሓታት ኣብ ቅድሚት ክነሰልፎ ኣለና ኣብ በጀት እውን ኣብ ቅድሚት ክንምድበሉ ኣለና ካብ ላዕሊ ክሳዕ ታሕቲ ኣብቲ ዝመፅእ ዝኾነ ይኹን ረብሓ መንእሰይ ተጠቃሚ ገርና ኢና ክነክሕሶ ንኽእል ንሱ ህይወት እናሃበ ኣካል እናሃበ ካብ ዝኾነ ይኹን ኣካል ዝወሃቦ ጠመተ ግን ኣዝዩ ትሑት እዩ ይሕዝነኒ ኣብ ልዕሊኡ ኣካለ ጉዱእ ኮይኑ ኣብ ዘሎ ሰዓት እውን ህዝቢ መንግስቲ ፅቡቕ ፕሮግራም ኣምፅኡ ኣሎ ምናልባት ኩላህና እውን ንሳተፈሉ ንኸውን ኢና ተስፋ ይገብር እንቶም ኣካለ ጉዱኣት ሙሉእ ብምሉእ ክንሕክሞ ኢና ዝብል ፕሮግራም ብመንግስቲ መፅኡ ዘሎ ዶንጊዩ ምድንጓይ ኩሉ ሕብረተሰብ ግን ማዕረ ዝረዳድእሉ ፕሮግራም እዩ ኣካለ ጉዱኣትና እውን ትትማሊ ኣብ ቅድሚት ተሰሊፎም ከም ዝነበሩ ህዝቢ እውን ካብ ዘላትና ካፊልና ኩሎም ክሕከሙ ኣለዎም ኢልካ ፕሮግራም መሓዝ ከም ብሄር ዘኽርዐና ስራሕቲ እውን ተጀሚሩ ስለ ዘሎ ኣብታት እውን ትኩረት ገርና እቶም ኣካለ ጉዱኣት መናእሰይና እውን ክሕከሙ ኣብ ምግባር እውን ትኩረት ገርና ሓቢርና ንሰርሐሉ ኩነታት ክፍጠር ኣለዎ እየ ዝብል ካልእ ምናልባት ወቅታዊ ኩነታት ተታሒዙ ብዙሕ ስግኣታት ኣሎ ምድንጋፃት ኣሎ ኣብ ማሕበረሰብ ትኽክል እዩ ከም ግዚያዊ ምምሕዳር ካብ መጀመርያ ጀሚርና ዘለና ኣቋም ረብሓ ህዝቢ ትግራይ ክረጋገፅ ዝኽእል ብሰላማዊ መንገዲ ዝግበሩ ፖለቲካዊን ዲፕሎማስያዊን ድርድራት እዩ ኢልና ኢና ንሓስብ ንሱ እውን ኢና ኣሚንና ንኸይድ ዘለና ኮይኑ ግን ኩሉ ማዕረ ይኮነን ኣብዚኣ ናይ ኩናት ናይ ጦርነት ነጋዶ እውን ኣለዉ እዩ ብዝኾነ ይኹን መንገዲ ካብ ጦርነት ኢና ነትርፍ ዝብሉ ኣካላት ሓቢሮም ዘይኸዱ ስለ ዘለው ንኡታቶም ኣብ ማሕበራዊ ሚድያ ይኹን ኣብ ዝኾነ ይኹን ቦታታት ዘለዎም ናቶም ኣቋማት እናተቃለስና ኣብ ውሽጢን ኣብ ደገን ዘለና ተጋሩ ተኽኣለ መጠን ፀንቂቕና ብሰላማዊ መንገዲ ንገብሮም ፃዕርታት ፀንቂቕና ተጠቒምና ሕብረተሰብና ተስፋ ክሕድር እናገበርና ተፈናቀልቲና ናብ መረበቱ ክገብር ክምለስ ግዝኣታዊ ሓድነትና እውን ብሕገ መንግስታዊ መሰረት ናብ ንቡር ክምለስ ኣብ ምግባር ብሰላማዊ መንገዲ ኣብ ዝግበሩ ቃልስታት እኹል ዝኾነ ድጋፍ ክህቡ ክንቃለሱ እውን እቲ መንእሰይ እውን ፃዕሪ ክገብር ዘለዎ ኣብቲ ማሕበራዊ ሚድያ ይኹን ኣብ ካሊእ ንገብሮም ፃዕርታት ኩሉ ውዕሊ ፕሪቶርያ መሊኡ ተተግቢሩ ብሰላማዊ መንገዲ ተደራድርና ዓለም እናሰምዐና ተኸፊቱ ዝነበረ ናይ ሰላም ድርድር በሪ እውን ናብ ንቡር ተመሊሱ ብኡ ተደራድርና ተመዛበልትና እውን ናብ መረበቶም እንምልሰሉ ግዝኣታዊ ሓድነትና እውን ብሕገ መንግስቲ መሰረት ናብ ንቡር እንምልሰሉ ኩነታት ኣብ ምፍጣር ኩሉ ሓጋዛይ ሚና ክጫወት ኣለዎ ቀሊል ኣይኮነን ኣብቲ ማሕበራዊ ሚድያ ዝውዛዕ ዘሎ ጦርነት ዘጓሃህር እዩ ኣብዛ ሰዓት እዚኣ ትግራይ ኣትያቶ ዘይትፈልጥ ፀላም ታሪክ እያ ትምዝግብ ዘላ ትማሊ ሓደ ኮይኖም ፀላኢ ይምክቱ ዝነበሩ ጀጋኑ ኣብ ክልተ ተመቂሎም ንንባዕሎም ይዋግኡ እዮም ዘለው ይሕፍር እዩ ብሓቂ እዙይ ከዓ ናብ ንቡር ክንምልስ ብዘተ ብሽማግለ ብድርድር ናብ ንቡር እንምልሰሉ ንንባዕልትና ምትኻስ ገዲፍናስ ብሓደ ኮይና ሓቢርና እቲ ናይ ደገዋይ ፀላኢ ፅዕንቶ ፈጢርና ረብሓና እናረጋግፀሉ ኩነታት ኣብ ምፍጣር መንእሰይ እውን ዓብይ ሚና ኣለካ እዩ ማሕበረሰብ እውን ዓብይ ሚና ኣለዎ ብፍላይ ከዓ ዓበይቲ ዓዲ
ናፍቶም ፖለቲካ መራሕቲ ናፍቶም ሰራዊት መራሕቲ ናፍቱ ግዜያዊ ምምሕዳር እውን ዘለኩም ተጽዕኖ ሓፍ ኣቢልኩም ትኩነታት ብሰላማዊ መንገዲ ናብ ድርድር ዝምለሰሉ ኩነታት ኣብ ምፍጣር ዝተወሰኑ ሰባት ጥራሕ ንኡ ዝተፈጠሩ የለውን ኩሉ ማሕበረሰብ ድርሻ ስለ ዘሎ ኣብኡ ድርሻኹም እውን ክትዋፅኡ ጻውዒተ ይቐርብ ብፍላይ ጦርነት እንተመጽዩ መንእሰይ በላዓ እዩ መንእሰይ ኣብቲ ቅድሚት ዘሎ ዝመውት ዘሎ ህዝብ እዚኣ ከንቱ ሞት እያ ትኸውን ማለት እዩ ስለዚ ብተኽኣለ መጠን ረብሓ ህዝቢ ትግራይ ክረጋገጽ ዝኽእል بتي بريتوريا وعلي مسارات غيرنا بدردر كخون سلا زلو ابزي كلنا اجامنا كنبركت لنا سلام كبحال كله كم مندر جميرو كشع حجر زلو اب كله بركي من اسي عبي درشالو عبيتون تزلكم تمكرون ام من اسي نحلفكم من اسي امباسادر نايت سلام امباسادر نايت هنصت سلام امباسادر نايت لمعات ام مغبار زلنا تمكرون معدنون انما حلالفنا حجازاي درشا كنصاوت كم بيرو قداي مناسي صاويعتي يغرب زعدل سلاز توهبني نجور ابو غيدان كندا امباسون يمسجن يغني لي نشتي فرحرح لنا زخوناتاتسي زي بروغرامنا حنقصلو دون هون الناس فرحنا لنا ግን ጽቡቅ ኩነታት ተፈጢሩ ተራኺብና ኣለና ከምቲ መሳርሕተይ ብርሃነ ዝበሎ እዚ ፕሮጀክት እዚ ምስ ካናዳ ኤምባሲ ኮይና ኣብ ህንጸት ሰላም ናይ መናእሰይ ናይ ሰላም ኣምባሳደራት ክኾኑ ጎንፂ ብሰላማዊ መንገዲ ኣብ ጠረጴዛ ዙርያ ጥራሕ ክትፈትሕ ንምኽኣል ብዲጂታል ሚድያ ዝመሓላለፉ ናይ ጎንፂ ናይ ጽልኢት ዘረባ እዚኣቶም ድማ ብሰላማዊ መንገዲ ነቲ ዲጂታል ፕላትፎርም ብኣግባቡን ብዘመናዊ መንገዲ ንኽንጥቀመሉ ዝዓለመ ፕሮጀክት ኢና እንዳሰርሕና መጺና ኣካል ናይዚ ፕሮጀክት ኢሎም ማዓንቲ ምሳኻትኩም ኮይና ማሕበረሰባዊ ዘተ ነካይድ ኣብቲ ማሕበረሰብ ብዙሓት ንሰላም ዝጠቕሙ ባዕሉት ማሕበረሰብ ዝጥቀመሎም ጎንፂ ዝኣልየሎም ብዙሓት ፍልጠታት ኣለዉ ስለዚ እዞም ፍልጠታት እዚኣቶም ከመይ ጌርና ኢና ነቲ ኣብ ከባቢና ዝረአ ዘሎ ጎንፅታት ንምእላይ ንጥቀመሎም ከመይ ጌርና ብሳይንሳዊ መንገዲ ንጥቀመሎም ንኽእል እቲ ኣብ ዲጂታል ፕላትፎርም ዝፅሓፉ ናይ ጽልኢት ዘረባ ጎንፂ ዘላዓዕሉ ሕማቃት ፀርፍታት ዘለው ከመይ ጌርና ኣሊና ናብ ኣወንታዊ መንገዲ ቀይርና ኣብ ዲጂታል ፕላትፎርም ኣብ ፌስቡክ ኣብ ዩቲዩብ ዝፅሓፉ ጽሑፋት ንህንፀት ሰላም ከመይ ንጥቀመሎም ዝብል ዛዕባታት ኣልዒልና ኢና እንዳሰርሕና ፀኒሕና እዚ ኣካልናቱ ዝኾነ ሎማዓንቲ ኣብ ዝተራኺብና ዘለና ሎማዓንቲ ካብ ካናዳ ኤምባሲ ነዚ ፕሮግራም ብሓደ ኮይና ክንሪኦ ከመይ ዝካየድ ዘሎ እንታይ ፍሉይ ፍልጠት ኣሎ ብትግራይ ኣብ ማሕበረሰብ ንሰላም ዝጠቅም ነገራት እንታይ ኣለዉ ክንርኢ ንባዕልና እውን ክንመሃር ተመክሮ እውን ክንወስድ ናብ ካሊእ እውን ክነስፍሖ መፂና ምሳሓትኩም ኮይና ክንከታተሎ ኢና ኢሎም ነይሮም ግን ከምቲ ትፈልጥዎ በቲ ዝነበረ ናይ ኣየር ምቁራፅን ተራእየን ነበራ ምልክታት ናይ ጎንፅን ብኡ ምክንያት ክሳተፉ ይከኣሉን ግን ኦንላይን ኣለው ህሊና እየሰማሽ ነው ስለ እናንተ ነው እያወራሁ ያለሁት ስለዚህ በዋትስአፕ ነዚ ፕሮግራም ወላ በአካል ተዘይተረኸብኩም በዋትስአፕ ከታተሉ ኢላ ህዚ ላይ ባይቲ 50 ተከታተሉላ ክርስቲና ህሊና ፕሮግራማችን ለመጀመር በአማርኛ አንዳንድ የሥራ ባልደረቦቼ ይተረጉሙላችሁ ይሆናል ካልሆነ መጨረሻ ላይ ሳማራይዝ እናደርግላችኋለን